ሰላምታና ይብጻሕኩም ኣብ ኩሉ ኩርናዓት ዓለም እትርከቡ ዝኸበርኩም ሰማዕቲ ሬድዮ ኤረና። ሎሚ ሶኒ 20 ጉንበት 2019 እዩ። ናይዚ ዕለት እዚ ሰሙናውያን መደባት ኣተኩሮ ኣብ ዋና ጉዳያትን ናብ ሬድዮ ኤረና ትልእኮ መልእኽታትን ምስ ዜና ተዋሂዱ ክቐርብ እዩ። ሰናይ ምክትታል። ኤርትራውያን ነበርቲ ፈረንሳ ናይ ይኣክል ጻውዒት ኣቕሪቦም። ደቡብ ሱዳን ዳሃይ ዘጥፉ 40 ዲፕሎማሰኛታት ተሰጒጎም። ሬድዮ ኤረና። ክብርና ባዕልና፣ ክብርና ባዕልና፣ ስልጣን ብኢድና፣ ስልጣን ብኢድና፣ ስልጣን ብኢድና። መንእሰይ ሃገርካ ተረከብ፣ መንእሰይ ሃገርካ ተረከብ፣ መንእሰይ ምህዳም ኣቋርጽ፣ መንእሰይ ክተት፣ ስቕ ምባል ይኣክል፣ ስቕ ምባል ይኣክል፣ ስቕ ምባል ይኣክል። ይኣክል ንባርነት! ይኣክል ንባርነት! ይኣክል ስቕ ምባል! ይኣክል ስቕ ምባል! ይኣክል ስቕ ምባል! ይኣክል ስቕ ምባል! እምቢ ንምልኪ! እምቢ ንምልኪ! እወ ንፍትሒ! እወ ንፍትሒ! እምቢ ንምልኪ! እምቢ ንምልኪ! እወ ንፍትሒ! እወ ንፍትሒ! እምቢ ንምልኪ! እምቢ ንምልኪ! ከም መቐጸልታ ናይቲ ብደረጃ ዓለም ኤርትራውያን ዘካይድዎ ዘለዉ ምንቅስቓስ ጻውዒት ይኣክል፣ ኤርትራውያን ነበርቲ ፈረንሳ ብቐዳም 18 ጉንበት ተኣኪቦም ውዒሎም። እቶም ካብ ዝተፈላለያ ከተማታት ፈረንሳ ናብ ፓሪስ ዝወሓዙ ኤርትራውያን፣ ብዘይካቲ ዘካየድዎ ናይ ይኣክል ጻውዒት፣ ብዛዕባ ህልው ኩነታት ሃገሮምን ህዝቦምን ንመጻኢ ክህልዎም ዝግባእ ሓያል ውዳበ፣ ምጥርናፍን ንጥፈታትን ብዝምልከት እውን ተመያይጦም። ኣብቲ ኣብ ሰዓታት ድሕሪ ቀትሪ ዝተኻየደ ምትእኽኻብ ኣብ ፈረንሳ ዝነብሩ ኤርትራውያን ደለይቲ ፍትሒ፣ ኣብ ህልው ኩነታት ሃገር ከምኡ ድማ ውዳበን ጥርናፈን ብዝምልከት ዝተፈላለየ ርእይቶታት ቀሪቡ። ኣብ ኤርትራ ን28 ዓመታት ገዚኡ ዘሎ መላኺ ንምእላይ፣ ሓያል ውዳበን ጥርናፈን ከም ዘድሊ ዝኣመኑ ኤርትራውያን ነበርቲ ፈረንሳ፣ ኣብቲ ኣስታት 3 ሰዓታት ዝወሰደ ናይ ዘተን ጻውዒት ይኣክልን ምትእኽኻቦም፣ ነፍሲ ወከፍ ከተማ ፈረንሳ ወከልታ ብምምራጽ ንዝሓየለ ምንቅስቓስ ክሰርሑ ተሰማሚዖም። ሓደ ካብ ወደብቲ ናይቲ ምትእኽኻብ ኣቶ ኣብርሃም እያሱ፣ እዚ ምንቅስቓስ ብቐንዱ ብመንእሰያት ዝተወደበ ብምዃኑ፣ መንእሰያት ንኹሉ እቲ ኣብ ኤርትራ ዴሞክራስያዊ ለውጢ ንምምጻእ ዝካየድ ዘሎ ውዳበታት ክርከብዎን ብሓላፍነት ክመርሕዎን ተላብዩ። ኣባላት ወደብቲ ናይቲ ምትእኽኻብ ዝኾኑ ካልኦት መንእሰያት ብወገኖም፣ ገዲም ተጋዳላይ ሓርነት ነበር ኣቶ ኣብርሃም እያሱን ብጾቱን ንኤርትራውያን ደለይቲ ለውጢ ኣብ ፈረንሳ ንምጥርናፍ ዘካየድዎ ጻዕርታት ብምምስጋን፣ መንእሰያት ነቲ ናይ ፈረንሳ ውዳበታት ንምምራሕ ሓላፍነትን ብቕዓትን ከም ዘለዎም ኣረጋጊጾም። ኣብቲ ኣጋጣሚ ንህልው ኩነታት ኤርትራን ተቐላቒሉ ዘሎ ንለውጢ ዝድርኽ ምንቅስቓሳትን ሂብዎ ዘሎ ተስፋን ዘንጸባርቑ ዝተፈላለዩ ግጥምታት ቀሪቦም። ኣብዚ እዋን እዚ ኣብ ኤርትራ ን28 ዓመታት ዝቕጽል ዘሎ ዘይፍትሓዊ ማእሰርቲ፣ ምግሃስ መሰል ደቂ ሰብ፣ ዘይትካላውን ዘይቅዋማውን ምሕደራ ብሓደ ሰብ ዝቖመ መንግስትን ከብቅዕ ዝጽውዕ ናይ ይኣክል ምንቅስቓስ ብሰፊሑ ይካየድ ከም ዘሎ ይፍለጥ። እዚ ናይ ይኣክል ምንቅስቓስ ብውልቀ ሰባት ዝተጀመረ ኮይኑ፣ ኣብዚ እዋን እዚ ብደረጃ ውዳቤታት ብእኩብ ብሰፊሑ ይቕጽል ኣሎ። ናይ ይኣክል ጻውዒት ኣብ ውሽጢ ኤርትራ እውን ጽልዋታት ፈጢሩ፣ መንእሰያት ኣብ መናድቕ ብምሕንጣጥን ወረቓቕቲ ብምልጣፍን ህይወት ኣሽሓት ዜጋታት ሓቒቑ ንዘሎ መላኺ ስርዓት ህግደፍ ይኣክል ይብሉ ከም ዘለዉ ዝተፈላለዩ ወገናት የመልክቱ። መንግስቲ ደቡብ ሱዳን ኣብ ዝተፈላለያ ሃገራት ተመዲቦም ዝጸንሑ 40 ዲፕሎማሰኛታት ካብ ስራሕ ከም ዝሰጎገ ኣፍሊጡ። ሚኒስትሪ ጉዳያት ወጻኢ እታ ሃገር ዝሓለፈ ሰሙን ኣብ ዘውጽኦ መግለጺ፣ እቶም ኣብ ኣሜሪካ፣ ብሪጣንያን ካልኦት ሃገራትን ተዋፊሮም ዝጸንሑ ዲፕሎማሰኛታት ክስጎጉ ዝወሰነሉ ምኽንያት፣ ካብ ኣዋርሕ ክሳብ ዓመታት ኣብ ግቡእ ስርሖም ክርከቡ ብዘይምኽኣሎም እዩ። እቶም ዲፕሎማሰኛታት ናብ ሃገሮም ክምለሱ ንዝቐረበሎም ጻውዒት እውን እወታዊ ምላሽ ስለ ዘይሃቡ፣ መንግስቲ ደቡብ ሱዳን ብእኩብ ናይ ምስጓጎም ስጉምቲ ከም ዝወሰደ እቲ መግለጺ የመልክት። ኣፈኛ ሚኒስትሪ ጉዳያት ወጻኢ ደቡብ ሱዳን ሚየን ማኮል ኣብ ዝሃቦ መብርሂ፣ ስም ዝርዝር ናይቶም ደሃይ ብዘይምግባሮም ተሰጒጎም ዘለዉ ዲፕሎማሰኛታት ናብ ህዝቢ ቃልዕ ኮይኑ ከም ዘሎ ኣፍሊጡ። ዜና ኣብዚ ይፍጸም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ከመይ ኣለኹም ክቡራን ደቂ ሃገር ኣብ ውሽጥን ግዳምን ኤርትራ ዘለኹም? ምዉቕ ሰላምታይ፣ ናይ ናፍቖት ሰላምታይ ይብጻሕኩም። ናይ ሎሚ ኣርእስተይ እውን ከምቲ ብተደጋጋሚ ዝገልጾ ዘለኹ ዲሞክራሲ ድሕሪ ስርዓት ኢሳያስ ዝምልከት እዩ። ብወገነይ ዘሎኒ እምነት እቲ ንህዝቢ ኤርትራ ዝጽበዮ ዘሎ ዝዓበየ ብድሆ እቲ ድሕሪ ምውዳቕ ኢሳያስ ንዘሎ ኩነታት ካብ ብሕጂ ምድላው እዩ። ንስርዓት ኢሳያስ ምድርባይ ብተዛማዲ ዝቐለለ ዕማም እዩ። እቲ ዲሞክራሲ ንብሎ ሓደ ኩልና ንምነዮ ነገር እኳ እንተኾነ፣ እቲ ሕብረተሰብ፣ ዲሞክራሲያዊ ሕብረተሰብ ዝበሃል ናቱ ቀይድታት ኣለዎ፣ ናቱ ሕግታት ኣለዎ። ከም ተመኒኻ እትረኽቦ ውላድ እዩ ዝቑጸር። ውላድ ምርካብካ የሐጉሰካ። ዲሞክራሲያዊ ሕብረተሰብ ክትምስርት ዕድል ምርካብ እውን ከሐጉሰና እዩ። ግን ኸኣ ዝረኸብካዮ ውላድ ድማ ክሳብ ነብሱ ዝኽእል ክትከናኸኖን ኩሉ ዘድልዮ ዘበለ ክትቅርበሉን ኣለካ። ውላድ ረኺበ ኢልካ ደቂስካ ኣይትሓድርን ኢኻ። ሓላፍነትካ ይበዝሕ ማለት እዩ። ዴሞክራሲያዊ ሕብረተሰብ ድሕሪ ስርዓት ኢሳያስ ክንተክል ዕድል ምስ ረኸብና እውን ንግዚኡ ንሓጺር ግዜ ታሕጓስና ክንገልጽ ኢና። ብድሕሪኡ ግን ዝጽበየና ስራሕ ግን ብዙሕ እዩ። ምኽንያቱ ዴሞክራሲያዊ ሕብረተሰብ ምትካል ኣብ ነዊሕ ዓመታት መስርሕ ዝጸሪ እዩ እምበር ሽዑ ንሽዑ ኣብ ሓደ ባኮ ትገዝኦ ትዕድጎ ኣይኮነን። መሰረታዊ እዚ ዝኾነሉ ምኽንያት ዴሞክራሲያዊ ሕብረተሰብ ቀይድታት ኣለዎ። ብጀካ እቲ ጽቡቕ ዝህበካ መሰላት እሱ ንግደፎ፣ ቀይድታት ኣለዎ። ነቲ ቀይድታት እንተዘየኽቢርካ ዲሞክራሲያዊ ሕብረተሰብ ክትምስርት ኣይትኽእልን ኢኻ። ሓዲግ ኢኻ ትተርፍ። መሰረታውያን ቀይድታት ዲሞክራሲ ኣየኖት እዮም? ኩልና ንፈልጦም ኢና መስለኒ። ኣነ ኣብ ሰለስተ ነጥብታት ጸሚቐዮም ኣለኹ። እቲ ሓደ ውሳኔ ብዙሓት ዋላ ዕረ እንዳጠዓመካ ምቕባል እዩ። እቲ ካልኣይ ዝተፈለየ ርእይቶ ናይ ምቕራብ መሰልካ ደረት ከም ዘለዎ ምግንዛብ እዩ። እዚ ማለት መሰልካ ኣንጻር ርእይቶ ንዝስንዝሩ ሰባት ምዝላፍ፣ ምፍርራሕ ወይ ኣካላዊ ጉድኣት ምውራድ ከም ዘየጠቓልል ምግንዛብ ማለት እዩ። ሳልሳይ ድማ ብዝበዝሑ ዜጋታት ንዝጸደቑ ኣዋጃትን ሕጋዊ ውሳኔታትን ምኽባር ማለት እዩ። ምስ ዘይትሰማምዓሎም ኣንጻር እቲ ንስኻ ዝደለኻዮ ምስ ዘይኮኑ እቶም ዝጸደቑ ኣዋጃትን ሕግታትን ብዝበዝሑ ሰባት ኣንጻሮም ሕጊ ዘየፍቅዶ ዘመተ ወይ መርኣያ ተቓውሞ ክትገብር ኣይከኣልን እዩ። እዚ እዩ ቀይድታት ዲሞክራሲ። ጾር ዲሞክራሲ ክትብልዎ ትኽእሉ ኢኹም። ሰከም ዲሞክራሲ፣ ዕዳ ዲሞክራሲ ክበሃል እውን ይኽእል እዩ። ብዘይ ዕዳ ኣይመጽእን እዩ ዲሞክራሲያዊ ሕብረተሰብ ማለት እዩ። ክደግሞም እስከ፣ ውሳኔ ብዙሓት ምቕባል፣ ንካልኦት ኣንጻርካ ዝኾኑ ዘይምዝላፍ፣ ዘይምፍርራሕ። ሳልሳይ ድማ ብዝበዝሑ ዝተሓገጉ ኣዋጃትን ሕግታትን ምኽባር ማለት እዩ። ነዚ ክንዳለወሉ ኣለና። ምኽንያቱ ካብ ብሕጂ እንድሕሪ ከም ባህሊ፣ ከም ልሙድ እንተዘይወሲድናዮ፣ ደሓር ኣብቲ ሕብረተሰብ ክንገብር ኣብ ንደልየሉ ግዜ ኣይነርክበሉን ኢና። ሓደ ሰብ፣ ሓደ ዜጋ፣ እዚ ጽቡቕ እዩ፣ ግን እቲ ቀይድታት ብዝርዝር ክፈልጦ እንታይ ክውከስ ኣለኒ ክብል ይግባእ ኣብዚ ግዜ። ምኽንያቱ ኩሉ ሰብ ነዚአን ሰለስተ ዝበልክወን እወ ቅበል እየ ክብል እዩ። ሓቂ እዩ ድማ፣ ኩልና ነዚ ንደልዮ ኢና። ብዙሓት ዝበልዎ ክንቅበል ኢና። ሰብ ርእይትኡ ዝተፈለየ ካባኻ ዝተፈለየ ርእይቶ ስለ ዘቕረበ ክጸርፎ ወይ ከዓ ክዝልፎ ወይ ከፈራርሖ ኣይግባኣንን፣ ፈልጦ እየ። ሳልሳይ ድማ ሕጊ ደኣ ከኽብር እየ እምበር ኣበይ ደኣ ክኣቱ እየ ንብል ንኸውን ሎሚ። እዚ ገና ከይኣተናዮ ከለና ማለት እዩ። ስለዚ እዚኦም ንቕየደሎም ነገራት ዝርዝራቶም እንታይ እዮም? ቀይድታት ናይ ዲሞክራሲ ካበይ እየ ዝረኽቦም እንተኢልና፣ ካብ ብሕጂ ክንውከሶም ንኽእል መዳያት እዞም ዝስዕቡ እዮም ዝብል መደምደምታ በጺሐ ኣለኹ። ናትኩም ክትውስኽሉ ትኽእሉ ኢኹም፣ ወይ ከዓ ነዚኦም እውን ናብ ካልእ ክትጸምቅዎም ትኽእሉ ኢኹም። ቀይድታት ዲሞክራሲ ተገሊጾም ንረኽቦም ብቐንዱ ኣብ ቅዋም እዩ። ቅዋም ንኹሉ ክትገብሮ ዘይግባእ ነገራት ይገልጽ፣ ወይ ከዓ ንሕብረተሰብ ዘሰማምዑ ጉዳያት ኣብኡ ተቐይዶ፣ ኣብኡ ተዘርዚሮም ኣለዉ። ቅዋም መሰል ጥራይ ኣይኮነን ዝህበካ፣ ቀይድታት እውን ይህበካ እዩ። እዚ ክግበር ኣይክእልን እዩ፣ እዚ ክትገብር ኣይግባእን እዩ ኢሉ ንዜጋ ዝነግሮም ሕቶታት ብዙሓት ኣለዉ። ስለዚ ቀዳማይ መወከሲና ቅዋም እዩ። ኣብ ቅዋም እንታይ ይብል ንዓይ ዝምልከት፣ ነዞም ዝበልክዎም ናይ ቀይድታት ዲሞክራሲ ዝምልከቱ እንታይ ይረክብ? መጀመርያ ቅዋም ምውካስ ይከኣል። ካልኣይ፣ ኣዋጃትን ሕጋጋትን። እዚ ንኹሉ ሰብ ክውከሶ ዝኽእል እኳ እንተዘይኮይነ፣ ኣብኡ ግን ኣሎ። ብእንግሊዝ ኮድ ይበሃል እዩ። ሲቪላዊ ኮድ ኣሎ፣ ገበናዊ ኮድ ኣሎ፣ ንግዳዊ ኮድ ኣሎ፣ ባሕራዊ ኮድ ኣሎ፣ ወይ ከዓ ሕጊ ኣሎ። እዚ ኮድ ማለት ሕጊ ክንብሎ ንኽእል ኢና። እዚ ኣብ ኤርትራ ሕጂ ኣሎ። ካብ ግዜ ሃይለ ስላሴ ጀሚሩ፣ ካብ ግዜ ጥልያን ጀሚሩ እውን ኣሎ። ሓድሽ ኣይኮነን። ኣብ መጻኢ ኤርትራ ድሕሪ ስርዓት ኢሳያስ እውን እዚ ኮድ እዚ መኣረምታ ተገይሩሉ ክቕጽል እዩ፣ ወይ ኮድ ወይ ከዓ ሕጊ። ኣብኡ ዝርዝራት ክንረክብ ኢና። እዚ ዝርዝራት እዚ ምስቲ ቅዋም ኣይጋጮን እዩ። ካብ ቅዋም እዩ ዝበቁል፣ ግን ዝርዝር እዩ። ብዛዕባ ንግዲ፣ ብዛዕባ ርእይቶ ምሃብ፣ ብዛዕባ ናይ ፕሬስ ወይ ናይ ጋዜጣን ራድዮን ቀይዲ፣ ናይ ኩሉ ኣብኡ ክግለጽ እዩ። ሳልሳይ ቀይዲ ዲሞክራሲ ኣበይ ንረኽቦ? ውሽጣዊ መመሓደሪ ሕግታት ዝበሃል ኣብኡ ንረክብ። ውሽጣዊ መመሓደሪ ሕጊ ወይ ባይሎውስ ዝበሃል ኣብቲ ሓደ ዜጋ ዝነጥፈሉ ውድብ ወይ ሰልፊ ወይ ማሕበር ዝርከብ ውሽጣዊ መምርሒታት ናይቲ ማሕበር እዩ፣ ናይቲ ውድብ እዩ። ንሕና ፖለቲካዊ ንጥፈታትና ኣብ መጻኢ ኤርትራ ክነካይድ እንተኾይንና፣ ኣብ ውድባት ክንቅየድ ኢና ወይ ከዓ ክንኣቱ ኢና። ኩሉ ዜጋ ኣብ ውድብ ይኣቱ ማለት ኣይኮነን፣ ግን ዝበዝሐ ሰብ ኣብ ሓደ ውድብ ኣትዩ ክሰርሕ እዩ። ንኣብነት ኣብ ፖለቲካዊ ሰልፍታት ኮይኑ ክውደብ እዩ፣ ወይ ከዓ ንገለ ፖለቲካዊ ሰልፊ ጸጉዑ ክህብ እዩ፣ ኣብ ምርጫ፣ ኣብ ድምፂ ምሃብ፣ ኣብ ርእይቶ ምሃብ፣ ወይ ከዓ ኣብ ማሕበር፣ ናይ ሞያውያን ማሕበር ክኸውን ይኽእል፣ ሃይማኖታዊ ማሕበር ክኸውን ይኽእል፣ ናይ ተምሃሮ ማሕበር ክኸውን ይኽእል፣ ናይ ከባቢኻ ማሕበር ክኸውን ይኽእል፣ ዝተፈላለየ ማሕበር ክትኣቱ ትኽእል ኢኻ። ኣብኡ እቲ ማሕበር ወይ ኣብቲ ሰልፊ ወይ ኣብቲ ውድብ ምስ ኣተኻ፣ መመሓደሪ ሕግታት ናይቲ ሰልፊ፣ ናይቲ ውድብ ይቅይደካ እዩ ማለት እዩ። ቀይድታት ዲሞክራሲ፣ እዚ ክግበር ይኽእል እዩ፣ እዚ ክግበር ግን ኣይክእልን እዩ ዝብል ክንረክብ ኢና። إرنا. هنا إذاعة إرنا الدولية. ራብዓይ ቀይድታት ዲሞክራሲ ኣበይ ንረኽቦ መወከሲ እንተኢልና፣ ኣብ ኣድማሳዊ መምርሒታት ባይቶታት ወይ መካየዲ ባይቶታት ክንረኽቦ ኢና። ባይቶ ዝበሃል ሓፈሻዊ ሽም፣ ኣድማሳዊ ሽም እዩ። ብእንግሊዝ ፓርላማ ዝበሃል፣ ፓርላመንት ዝበሃል፣ ወይ ፓርላማ ተባሂሉ፣ ፓርላሜንቶ ተባሂሉ ብጥልያን፣ ብዝኾነ ቋንቋ ዳርጋ ሓደ ቃል እዩ ባይቶ። እዚ ማለት ግን ግድን እቲ ላዕለዋይ ሃገራዊ ባይቶ ማለት ዘይኮነ፣ ዝኾነ ኣኼባ ከም ባይቶ እንተወሲድናዮ፣ ዝኾነ ይንኣስ ይዕበ ኣኼባ ክትገብር ከለኻ ክትክተሎ ዘለካ ናይ ኣኼባ ኣገባብ ወይ ባይቶኣዊ ኣገባብ መምርሒታት ኣለዎ። እንግሊዝ ፓርላሜንተሪ ፕሮሲጀርስ ይበሃል። እዚ ኣድማሳዊ እዩ፣ ዳርጋ ኣብ ሙሉእ ዓለም ተመሳሳሊ እዩ። ስለዚ ክንመሃሮ ንኽእል ወይ ዝተምሃሩ እዚ እዩ እቲ ኣገባብ ዝብሉና ክንጽበ ኢና። ነዚ ጉዳይ እዚ ብጽቡቕ ዝፈልጡ። ሽዕኡ ነታ ዘለናያ ባይቶ፣ ነታ ዘለናያ ውድብ ከመይ ጌርና ኢና ኣኼባ ነካይድ፣ ውሳኔ ንወስድ፣ ምርጫ ንገብር፣ ዝኾነ ካልእ ነገር ንገብር፣ ኣኼባ ኣብ ንገብረሉ ግዜ ንኽተሎ መምርሒታት፣ እሱ ድማ ኣብ ቦትኡ ኣሎ ማለት እዩ። እሱ ነቲ ዲሞክራሲ ይቕይር። ነቲ ኣነ ኣለኒ ዝብሎ ዲሞክራሲያዊ መሰል በዚ ቀይድታት ናይ ኣኼባ ይድረት እዩ። ድላየ ክገብር ኣይክእልን እዩ ኣብቲ ኣኼባ ኣትዩ። ኣኼባ ብኸምዚ እዩ ዝካየድ። ንቕድም እዚ ይዛረብ፣ ደሓር እዚ ይዛረብ፣ ቅድሚ ምውሳን እዚ ይግበር፣ ድምፂ ብኸምዚ ይውሰን ዝበሃል ኣገባባት ወይ መምርሒታት ድማ ሓደ ቀይድታት ናይ ዲሞክራሲያዊ ሕብረተሰብ እዩ። ሓምሻይ፣ ሃገር ፈሪማቶ ዘላ ኣህጉራዊ ውዕላትን ስምምዓቱን ብቐጥታ ወይ ብተዘዋዋሪ መገዲ ክጸልወካ እዩ ማለት እዩ። ኣብቲ ቀይድታት ማለት እዩ። ኣነ ከም ዜጋ መጠን ሃገረይ እዩ፣ እዚ ክገብር መሰል ኣለኒ፣ ወይ ንሕና ከም ውድብ መጠን ኣብ ውሽጢ ሃገርና ድላይና ክንገብር ንኽእል ኢና፣ ውሽጢ ኤርትራ ድላይና ክንገብር ኢና ኢልና ኣንጻር ኤርትራ ዝፈረመቶ ሃገራዊ ውዕላትን ስምምዓትን ምስ ካልኦት ሃገራት ዝገበረቶ ስምምዓት ኣንጻሩ ዝኸይድ እንተኾይኑ ቀይድታት ስለ ዘሎ ጠጠው ክብል እዩ ማለት እዩ። መሰል ደረት ኣለዎ ማለት እዩ። ያታዊ ሕግታት ከም ሻድሻይ ቀይዲ ዲሞክራሲ ክውሰድ ይኽእል። ያታዊ ሕግታት፣ ሕጊ እንዳባ ወይ ሃይማኖታዊ ቀይድታት ኣሎ ወዘተ። እዚ እውን ከም ቀይዲ ክመጽእ ይኽእል እዩ። ኣብ ባህልና ወይ ኣብቲ ያታዊ ሕግታትና እዚ ኣይግበርን እዩ ተባሂሉ ከም ቅቡል እንተተወሲዱ መቐየዲ ዲሞክራሲ ክኸውን ይኽእል እዩ ማለት እዩ። ዲሞክራሲ በቲ ሕጊ ይቅየድ ማለት እዩ። ዲሞክራሲ ፈሪሱ ማለት ኣይኮነን። ዝበዝሑ ሰባት ያታዊ ሕጊ ክነኽብር፣ ኣብዚ መዳዩ ክነኽብር ኣለና ዝበሃል እንተኾይኑ ክቕይደካ እዩ። ከም ድላይካ ክትከይድ ኣይትኽእልን ኢኻ። ምናልባት ምስቲ ሻውዓይ ክጠቕሶ ዝደለኹ ነጥቢ ሓደ ክኾን ይኽእል እዩ። እዚ ሞራላዊ፣ ባህላዊ፣ ሞራላዊ ቀይድታት ናይ ሕብረተሰብ ድማ ኣለና። ንውርዙይነታት፣ ንነውርታት ዘነጽር ማለት እዩ። ኣብ ሓደ ሕብረተሰብ ነውሪ ዝበሃል ነገር ኣሎ፣ ወይ ከዓ ውርዙይ፣ ጽቡቕ ዝበሃል ነገር ኣሎ። እዚ እውን ንዴሞክራሲ ይቕይዶ እዩ። ምኽንያቱ ባህሊ እዚ ኣይግበርን እዩ፣ እዚ ነውሪ እዩ ዝብሎ ነገር ብዝበዝሑ ሰባት ዝድገፍ እንተኾይኑ ከም መቐየዲ ዲሞክራሲ ይኸውን። ኣብ ብዙሓት ሃገራት እዚ ብእንግሊዝ ኮድ ኦፍ ኤቲክስ ይበሃል ወይ ከዓ ዴኮር ይበሃል። ዘይበሃል ቃላት ኣሎ ኣብ ኣኼባ ከለኻ። ኣብ ካልእ ሃገር ግን ክበሃል ይኽእል ይኸውን፣ ኣብ ባህሎም ደሓን ስለ ዝኾነ። ኣብ ባህሊ ካልእ ሃገር ግን እዚ ቃል እዚ ኣይትጥቀምን ኢኻ፣ ነውሪ እዩ ወይ ከዓ ጸያፍ እዩ ክበሃል ይኽእል እዩ። እዚ ዘምጽኦ ዘለኹ ንኹሉ መዳይ ንምንጻር ኢለ ኣይኮንኩን። ዘምጽኦ ዘለኹ ዲሞክራሲ እንታይ ክትገብር እንታይ ኣይትገብርን ብዝሕብሩ ቀይድታት ዝተኸበበ እዩ ንምባል። ድላይካ ክትገብር ኣብ ዲሞክራሲ ኣይትኽእልን ኢኻ ንምባል። ቅዋም ኣሎ፣ ከም ዝጠቐስክዎ ኣዋጃትን ሕጋጋትን ወይ ኮዳት ናይቲ ሃገር ኣሎ፣ ውሽጣዊ መመሓደሪ ሕግታት ወይ ባይሎስ ኣሎ፣ ፓርላሜንተሪ ፕሮሲጀር ወይ ከዓ ባይቶ ዝካየደሉ መምርሒታት ኣሎ፣ ኣህጉራዊ ውዕላትን ስምምዓትን ኣሎ፣ ያታዊ ሕግታት ኣሎ፣ ከምኡውን ሞራላዊ ሕግታት ኣሎ ወይ ኤቲካዊ ወይ ኮድ ኦፍ ኤቲክስ ኣሎ። እዚ ኩሉ ንዴሞክራሲ ይቕይድ ምዃኑ እንተፈሊጥና ንሕና ተኸባቢርና ክንከይድ ንኽእል ኢና ማለት እዩ። ካብዚ ቀይዲ ከይወጻእኻ ዴሞክራሲ ክተተግብር ትኽእል ኢኻ። ቀይድታትካ ግን ክትፈልጥ ኣለካ። ስለምንታይ እዩ ብዛዕባ ቀይድታት ዲሞክራሲ ክዛረብ ዘድለየኒ ምኽንያት ሎሚ ወይ ከም ዓቢ ኣርእስቲ ዝወሰድኩሉ ምኽንያት ክትብሉኒ ትኽእሉ ትኾኑ። ቀዳማይ ነገር ብዛዕባ ድሕረ ኢሳያስ ንዛረብ ስለ ዘለና እዩ። ክንዛረብ ንግደድ ኣለና። ሎሚ ብዘሎ ኩነታት ኣይኮናን ክንከይድ። ደሓር ዲሞክራሲያዊ ስርዓት ክንገብር ከለና ድሕሪ ኢሳያስ እንታይ እዩ ዝጽበየና ዘሎ ክንብል ስለ ዝደለና እዚ ኣርእስቲ ከልዕሎ እግደድ፣ ብተደጋጋሚ ከልዕሎ እየ። ምኽንያቱ ድሕሪ ኢሳያስ ኣብ ምትካል ዴሞክራሲያዊ ሕብረተሰብ ዝገጥመና ብድሆታት ናይ ዲሞክራሲ ካብ ብሕጂ ክንዳለወሎም ስለ ዘለና። ኤረና። هنا إذاعة إرينا الدولية. ዲሞክራሲ ከምቲ ኣብ መእተዊ ዝጠቐስክዎ ዕዳ እዩ ወይ ጾር እዩ። ጾር ናይ ዜጋታት እዩ። ከም ውላድ ተመኒኻ ተምጽኦ፣ ውላድ ግን ጾር ንወለዱ እዩ። ክሳብ ዝዓቢ ኣብ ኢዶም እዩ። ፖለቲካዊ ባህልና ንዲሞክራሲያዊ ሕብረተሰብና ንቀይድታት ኣይቀረበንን ኣሎ። እቲ ቀንዲ ምኽንያት መዛረቢ እዚ እዩ። ዝጸንሐና ፖለቲካዊ ባህሊ ክሳብ ሕጂ ዘለና ኣብ ውሽጥና ኣትዩ ኮፍ ኢሉ ዘሎ ፖለቲካዊ ባህልና ንዴሞክራሲያዊ ሕብረተሰብ ዝቀረበና ኣይኮነን። ብዙሕ ግዜ ኣብ ዘረባይ ጠቒሰዮ ኣለኹ። ታሪኽ ኤርትራ ታሪኽ ቃልሲ ኣንጻር መግዛእቲ፣ ባዕዳዊ መግዛእቲ ስለ ዝነበረ፣ ወተሃደራዊ ባህሊ ናይ ፖለቲካ እዩ ዘለና። ወይ ከዓ ባዕልና ዝፈጠርናዮ ነቲ ግዜያዊ ኩነታት ንምፍታሕ ዝገበርናዮ ናይ ውድብ ፖለቲካ እዩ። ናይ ሓደ ውድብ ፖለቲካ፣ ገድሊ ዘምጽኦ ውድባት፣ ዝፈጠሮ ውድባት ፖለቲካ እዩ ዘለና። ፍልጠትና ኣብኡ እዩ። እቶም ኣብኡ ዝነበርና ተጋደልቲ ንኹን፣ እቶም ዘይተጋደልና ዜጋታት ንኹን፣ በዚ ተጸሊና ኣለና። እዚ ድማ ዓቢ ጽልዋ እዩ። ምኽንያቱ ሎሚ ወዲ 80 ዘሎ ገድሊ ክጅመር ከሎ ገና ወዲ 10፣ 15 ዝነበረ ሰብ እዩ ወይ ከምኡ ዓይነት እዩ። ስለዚ ናይ ሎሚ ዓበይቲ ኣብቲ ወታደራዊ ፖለቲካዊ ባህሊ እዮም ተወሊዶምን ዓብዮምን። እቶም መንእሰያት እሞ ግደፍዎ፣ ብኡ ተጸልዮም ተሓጺቦም እዮም ዘለዉ። ስለዚ ሕብረተሰብና ንዴሞክራሲያዊ ሕብረተሰብ ክዳሎ፣ ንድሕሪ ኢሳያስ ክዳሎ እንተኾይኑ ደይ መደይ ኢሉ ኣብ ትምህርቲ ክኣቱ ኣለዎ፣ ክፈልጦ ኣለዎ፣ ክደጋግሞ ኣለዎ፣ እንታይ እዩ ዝጽበየና ኢሉ ክዳለወሉ ይግባእ። ካብ ካልኦት ሃገራት ክንቀስሞ ንኽእል ንቐስም፣ ካብ ናይ ውሽጥና ዝነበረ ሓይሊ ድማ ኣበራቢርና ነዚ ንዳሎ ኢልና ንነብስና ክንቅይድ ይግባእ። እዚ ከምቲ ብዙሕ ግዜ ዝደጋግሞ፣ ንሕና ፖለቲካዊ ባህልና ወታደራዊ ምዃኑ፣ ንዴሞክራሲያዊ ሕብረተሰብ ዘይተቐረብና ምዃኑ ከም ሓደ ኣሉታ ኣይኮነን፣ ከም ሓደ ሕምቀት ኣይኮነን፣ ሕምቀት ናይ ሕብረተሰብ ኣይኮነን። ታሪኽና ናብኡ ስለ ዘገደደና እዩ። ናይ ታሪኽና ግቡእ ግን ፈጺምና ኢና። ምስጓግ ባዕዳዊ ጸላኢ፣ ታሪኽና ዝገደደና፣ መድረኽ ናይቲ ግዜቲ ዝገደደና ተልእኾ ነይሩ፣ ፈጺምናዮ። እሱ ፈጺምና ክንመጽእ ከለና ግን ኣብቲ ካልእ ዓለም ሰጒምዎ ዝጸንሐ፣ ብፍላይ ኣፍሪቃ ሰጒማቶ ዝጸንሐ ግን ንሕና ኣጋይሽ ኮይና ኣለና። ሕጂ ኢና ክንመሃሮ ማለት ጥራይ እዩ። እምበኣር እቲ ታሪኽና ኩሉ ኣብ ዲሞክራሲያዊ ሕብረተሰብ ንዘድሊ ቀይድታት ኣቐዲመ ዝጠቐስክዎ ኣየዳለወናን። እዚ ኩሉ ዝጠቐስናዮ ቅዋም ይኹን ኣዋጃትን ሕጋጋትን ይኹን ወዘተ ኢለ ሸውዓተ ዝጠቐስክዎ ብምሉእ ተጣሒሱ ወይ ክጠሓስ ከም ዝኽእል እዩ ፖለቲካዊ ባህልና ምሂሩና። ቅዋም ኤርትራ ፌደራላዊ ዝነበረ ተረጊጹ ስለ ዝኾነ ብቅዋም ምስራሕ ኣይተምሃርናን። ኢትዮጵያ መንግስቲ ሃይለ ስላሴ በቲ ግዜ እቲ ስለ ዝረገጾ፣ ኣዋጃትን ሕጋጋትን ናይ ንጉስ ሃይለ ስላሴ ንዓና ዝረብሕ ኣይነበረን፣ ናይ ደርጊ ንዓና ዘርብሕ ኣይኮነን። ስለዚ ሕግን ሕጋጋትን ኣብ ምኽባሩን ኣየድሃብናን፣ ኣንጻር ህዝቢ ኤርትራ ስለ ዝነበረ። ኣብ ውድባት ክንሳተፍ ክኢልና ኣይንፈልጥን ኢና፣ ኣብ ውሽጢ መግዛእቲ ኢትዮጵያ ከለና። ስለዚ ኣብ ውሽጣዊ መመሓደሪ ሕጊታት ኣቲና መሰል ዲሞክራሲ ክንፈልጥ እውን ኣይንኽእልን ነርና። ካልእ እውን ኩሉ እንተርኢና ክሳብ ሎሚ ኣየዳለወናን። ድሕሪ ናጽነት ኩልና ንፈልጦ ስለ ዝኾነ ኣይደግሞን እየ። ቅዋም ተረጊጹ፣ ኣዋጃት ተረጊጾም ዝርካቦም፣ ንኣብነት ሰብ ካብ ገዝኡ ኣንጠልጢልካ ኣብ ቤት ማእሰርቲ ትወስዶ፣ እቲ ሕጊ ግን ከምኡ ኣይብልን ኣሎ። ሕጊ ኢሳያስ ግን ነዚ ረጊጹ ስለ ዝኸይድ ነዚ ኣብ ምኽባር ኣይኣተናን። መንእሰያትና፣ ዓበይትና፣ ተጋደልትና፣ ሲቪልና፣ ኩልና በዚ ሕጋዊ ኣገባባት ስለ ዘይከደ፣ ነፍሲ ወከፍና በብዝጠዓመና ህይወትና ክነድሕን፣ ህላዌ ነብስናን ስድራናን ክነረጋግጽ፣ ንኹሉ ዲሞክራሲያዊ ቀይድታት ኣይተምሃርናሉን ወይ ከዓ ኣይተገዛእናሉን። ስግረ ዶብ ማለት እኮ ሓደ ሰብ መሰል ናይ ምንቅስቃስ ንወፃኢ ሃገር ክኸይድ ኢሉ ዘለዎ መሰል፣ ኣብ ኣዋጅ ይኹን ኣብ ቅዋም ይኹን ዘለዎ መሰል ምስ ተኸልአ ዝገብሮ እዩ። ስግረ ዶብ እንድሕር ትኸይድ ኮይንካ፣ ኣይትግበር ዝተባሃልካዮ ነገር ኢኻ ትገብር ዘለኻ። ስለዚ መሰልካን ህላዌኻን ክትረጋግጽ ነቲ ሕጊ ጥሒስካ ምኻድ እውን ህይወትና ኮይኑ። ኣብ ወፃኢ ምስ መጻእኻ እውን ከመይ ጌርካ ኣብ ጥጡሕን ኣብ ውሑስን ቦታ ትበጽሕ፣ ኣብ ስደት ክትንቀሳቐስ ከለኻ እውን ብዙሕ ሕግታት እንዳጠሓስካ ኢኻ ትመጽእ። እዚ ኩሉ ዝምህረካ ሕግታት፣ ፖለቲካዊ ቀይድታት ናይ ዴሞክራሲ ከይሓዝካ ምምጻእ እዩ ዝምህረካ። ኣብዚ ግዜ እዚ እምበኣር እዚ ኩሉ ተሪፉ፣ እስከ ኣብቲ ሕብረተሰብና ንሕና ንደልዮ መንግስቲ ምስ ገበርና እንታይ ኢና ንገብር ዝብል ጋሻ ክኾነና ግድን እዩ ማለት እዩ። ብፍላይ ጸርፍን ምፍርራሕን ኣካል ናይቲ ዝዓበናሉ ፖለቲካዊ ስርዓት እዩ። ካብ ንኣሽቱና፣ ካብ ኣርባዓታት ጀሚሩ ንፈልጦ እዩ። ቅድሚኡ እውን ናይ ግዜ ጥልያን ዝነበረ እውን እንተርኢና፣ ዓሌታዊነትን ካልእን ሙሉ ወሲድና፣ ዝኾነ ይኹን ኤርትራዊ ኣብ ትሕቲ ጸርፍን ምፍርራሕን ዝዓበየ ስለ ዝኾነ፣ ፖለቲካዊ ባህሉ ምስ ጸርፍን ምስ ምፍርራሕን ምስ ምንኣኣስን ምስ ምንዓቕን ዝተኣሳሰረ እዩ። እዚ ኩሉ ደርቢኻ ሓድሽ ሕብረተሰብ ክተምጽእ ምድላው የድልዮ እዩ። ፖለቲካዊ ባህሊ ዝዓበናሉ ብግዜ ኣምሓራ እንተወሲድና፣ እምቢ ያለ ሰው ጥይት አጉርሰው፣ ዘረባኻ ኣይሰምዕን እየ፣ ንምንታይ እምቢ ትብለኒ ኣለኻ፣ ብጥይት እየ ዝምልሸልካ ዝብል ዝነበረ እዩ ማለት እዩ። ርእይቶ ክተስምዕ ዘይኮነስ፣ እንተስሚዕካ ከማን ክትቅተል ኢኻ ዝበሃለሉ ዝነበረ ምፍርራሕ እዩ ነይሩ። ኣይ ናይ ዲሞክራሲያዊ ኣገባብ ነይሩ፣ ኣይ ናይ ዲሞክራሲያዊ ቀይዲ ነይርዎ እቲ ስርዓት እዚ ኣይነበረን። ኤርትራ መሬታ እምበር ህዝባ ኣየድልየንን እዩ ክብል ከሎ፣ ህዝቢ ክጠፍእ ኣለዎ ዝብል ኣተዓባብያ ኢና ዓቢና። ስለዚ ህዝቢ ኤርትራ ሓቁ እዩ ቀይድታት ሕብረተሰብ ከይፈልጦ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ። ንምዝኻሩ ቀንዲ ነጥብታት ዜና ከስማዕኩም። ከም መቐጸልታ ናይቲ ብደረጃ ዓለም ኤርትራውያን ዘካይድዎ ዘለዉ ምንቅስቓስ ጻውዒት ይኣክል፣ ኤርትራውያን ነበርቲ ፈረንሳ ብቐዳም 18 ጉንቦት ተኣኪቦም ውዒሎም። እቶም ካብ ዝተፈላለያ ከተማታት ፈረንሳ ናብ ፓሪስ ዝወሓዙ ኤርትራውያን፣ ብዘይካቲ ዘካይድዎ ናይ ይኣክል ጻውዒት፣ ብዛዕባ ህልው ኩነታት ሃገሮምን ህዝቦምን ንመጻኢ ክህልዎም ዝግባእ ሓያል ውዳቤ፣ ምጥርናፍን ንጥፈታትን ብዝምልከት እውን ተመያይጦም። መንግስቲ ደቡብ ሱዳን ኣብ ዝተፈላለያ ሃገራት ተመዲቦም ዝጸንሑ 40 ዲፕሎማሰኛታት ካብ ስራሕ ከም ዝሰጎገ ኣፍሊጡ። ሚኒስትሪ ጉዳያት ወጻኢ እታ ሃገር ዝሓለፈ ሰሙን ኣብ ዘውጽኦ መግለጺ፣ እቶም ኣብ ኣሜሪካ፣ ብሪጣንያን ካልኦት ሃገራትን ተመዲቦም ዝጸንሑ ዲፕሎማሰኛታት ክስጎጉ ዝወሰነሉ ምኽንያት፣ ካብ ኣዋርሕ ክሳብ ዓመታት ኣብ ግቡእ ስርሖም ክርከቡ ብዘይምኽኣሎም እዩ። እዚ ድምፂ ሬድዮ ኤረና እዩ። መልእኽታትኩም ናብ ሬድዮ ኤረና። ኣብዚ መደብ እዚ ካባኹም ካብ ሰማዕትና ንዝመጹ ርእይቶ፣ ነቐፌታ፣ መኣረምታን ካልእን ዝቐርበሉ መደብ እዩ። ሄሎ ሓቢቢ፣ ካብ ስዊድን መሓመድ ዓሊ ይበሃል። ሕጂ ኣነ ዝብለካ ዘሎ ሓሳባት ዋላ ኣብዚ ዓዲ ዘለና ሰባት እሲ ኣብ ሱዳን ንቕመጥ ማለት ከምዚ ተቃውሞ ወይ ከዓ ቤት ጽሕፈት ናይ ተቃውሞ ወይ ከዓ ምስኦም ክንቃወም ዘይንኽእለሉ ምኽንያት ኣሎ። በቃ ኣብዚ ሬድዮ ኤሬና እንዳሰማዕካ እምበር ካልእ ዝገብሮ ስኻ የለን። ወይ ከዓ ከምዚ ሓቢርካ ምሽ ትቃወም፣ ኣብዚ ግን የለን። በቃ በታ ንስኹም ትቃወም ናትኩም ሬድዮ ጥራይ ኢና ንከታተል እምበር ሓንቲ ኢና ንገብሮ የብልና ኣብዚ ዓዲ። እዚ መንጎ ሻዕብያን ሱዳንን ተቀርቂርና ንነብር ኣለና። ይበሃል ወይ ኣሸንገባ ይበሃል ዓርከይ። ንስኹም ኣብቲ ኤውሮጳ ከይድኩም ኣብዚ ውሽጢ ቁሪ ትዛረቡ ኣለኹም። ኣነና ኣብዚ መንጎ እስያስ መንጎ መን ሽሙ ያ ጀዲድ ዓብደልፋታሕ ድዩ ወላ ፋታሕ በሃል እዚ ብርሃን ኣብ መንጎኦም ንቅርቀር ኣለና። ካላሽን ስደዱልና በዚ ከንዋጋልኩም ካላሽን። ራክብ ድዩ ብኣፍካ እስያስ ብኣፍ ድዩ ዝወርድ? ካላሽን ስደዱልና ካላሽን። ጠዋል ኣለና በዚ ንኣቱ። ኢና ብዓጥልያን ኮይንካ ወይ ኣውስትራልያ ኮንካ ትገብሮ ጓስጓሳት ንህዝቢ ኤርትራ ኣየተስኡን እዩ ሃቢቢ። ካላሽን ስደዳልና እና በዚ ከንዋጋ ኣብዚ ሙሉእ ኣብዚ ዶባ ከሰላ ዝበሃል ኣሎ ሙሉእ ኩላትና ኢና ኤርትራውያን ኢና። ካላሽን ሰዳልና ስኢና ኣለና። እዚኦም ደገ ዘለዉ ምንጭታት ክሕብሮም ኮይሶም። ሃሎ ረድዮ ኤሬና፣ በቲ ትገብርዎ ዘለኹም ብጣዕሚ እየ ደመስግነኩም። ኣነ ሓንቲ ካብ ኣሜሪካ ዝድውል ዘለኹ። ሕጂ ኣብዛ ናይ መደብ መንእሰያት እዚ፣ ሓንቲ ሓፍትና ነዚ ሓደ ምሁር ኣብ ናይ ሎሚ መዓልቲ ናብ ናይ ሓሙስ ግንቦት 16 ትሓቶ ዘላ ሕቶታት ማለት እዩ። ሓደ ካብቲ ክዝረበሉ ዝጸንሐ ገለገለ ደገፍቲ ህግደፍ ኮይኖም ግን ከም ኣስተርጎምቲ ድገብሩ እሞ ነቲ ናይ መንእሰያት፣ እቲ ዘጋጥሞም ዘሎ ሽግራት ኣብ ኤርትራ ሲ ኣክንዲ ብትኽክል ዘመሓላልፍዎ ደትርጉምሎም ነቲ ትርጉሙ ብመሰረቱ ሲ ኣይሕልፍሎምን ኣለዉ ድብል ክዛረብ ጸኒሑ እቲ ሓደ ሓውና እሞ ሕጂ ከም ሓሳብ ናተይ እቲ ኮሚኒቲ ወይ ድማ ከምዚ ሓደ መንእሰይ ክዛረብዎ ዝጸንሐ ነዞም ሰባት እዚኦም ኣላልዮም፣ ካብቲ ስራሕ ወጻኢ ክገብርዎ እሞ ንምንታይ ነቶም መንእሰያት መጺኦም ሽግራት ዘጋጥሞም ዘሎ እዚ ኩሉ ሳህራን ገለን ሰጊሮም እሞ ኸዓ ኣብ ዓዲ ሰብ ኣቲና ክብሉ ከለዉ ብሰንኪ ዘይጠቀም ዘሎ ዘይረብሑ ሰባት ኣብ እንደገና ጸገማቶም ክፍትሓሎም ስለ ዘይክእል ዘሎ ነዞም ሰባት እዚኦም ከምዚ ኣብ ሓደጋ ዘውድቕዎም ዘለዉ ቀልጢፍካ ኣለሊኻ ካብቲ ስራሕ ናይ ትርጉምና ዝበሃል እውን ክእለዩ ምግባሩስ ኣገደሲ ይኸውን። እሱ ኸዓ ጥርዓን ናብቲ ደሎ፣ ናይ ኣካል ኢንተርፕሬተር እንድሕር ኣብፂሕካዮ ሲ ነዚ ሽግራ እዚስ ክፍታሕ ይከኣል ይመስለኒ እሞ ሓደራኹም ነዞም መንእሰያትና ካብዚ ኩሉ ዓዘቕቲ ሃዲሞም መፂኦም እንደገና ኸዓ ኣብ ዓዲ ሰብ ኣቲና ክብሉ ከለዉ ነዚኦም ከዓ ተቐቢሎም እንደገና ኣብ ሽግር ክእትዎም ከለዉ ብጣዕሚ ድሕተሓሳስብን ድሕዝን ስለ ዝኾነ ነዚኣ ሓደራኹም ክትሰርሑላ ይለዋበኩም። ረድዮ ኤሬና እውን ብዝተኻእለ መጠን በቲ ትገብርዎ ዘለኹም ነቲ ናብቲ ከባቢ ዘሎ ህዝቢ ወይ ናብ ከምዚ ዘሎ ኣካላት ኣብ ኩሉ ወጻኢ ዘሎ ሰብ፣ ኣብ በዓል ኣሜሪካ፣ ኤውሮፓ ኢንተርፕሬተር ኮይኖም ነቶም መንእሰያት ድዕንቅጹ ዘለዉ ህዝቢ ክተሓባበር ከም ዘሎ ሓሳብ የካፍል። የቐንየለይ። ባይ። እዚ ድምፂ ራድዮ ኤረና እዩ። ሃሎ ራድዮ ኤረና። ናተይ ርእይቶ እኮ ኣነ ካብቶም ቀንዲ ተኸታተልቲ ናይዚ መደብ እየ። ኣብዚ ቅድሚ ምምፀይ፣ ኣብ ስደት ቅድሚ ምምፀይ ኣይኮነን፣ ኣብ ኤርትራ ውሽጢ ሃገር ከለኹ እውን፣ እቲ ቀንዲ ናትኩም ናይዚ መደብ እዚ ተኸታተላይ እየ ነይረ። ብተቕርብዎ መደብ ብጣዕሚ ብዝኾነ ነገር መዐቀኒታት፣ ብጣዕሚ እዩ መደብኩም ሰሓቢ። ግን ቁሩብ ከም ተወሳኺ ማለት፣ ከም ሃናፂ ርእይቶ ኮይኑ ክረኽቦ ዝኸኣልኩ፣ እቲ ኣቕርብዎ መደብ ምስ ተንቀሳቓሲ ቪድዮ ወይ ነቲ እዋን እቲ ዝገልፅ ስእልታት እንተትገብርሉ ዝበለፀ እዩ። ድሓር ከም ዓብዪ ክሳይ ከዓ እዚ ናይ ሳተላይት መደብ ገለ ኣብ ከመይ ሓሳብ ከም ዘሎ ንህዝቢ እንተትገልፅሉ ዝበለፀ ማለት ምስዚ ናይ ኤሪሳት፣ ምስዚ ናይ ሬድዮ ኣሰና፣ ምስ ከምኡ፣ እንታይ ዓይነት መደባት ኣለኩም ንመጻኢ ማለት እዩ፣ ምስ ሰባት ክሳይ ተትገብርሉ ዝበለጸ ማለት እዩ። ነቲ ኣብ ውሽጢ ሃገር ዘሎ ሲ ብኸምኡ ከተቕርቡ ብሳተላይት ዝበለጸ ማለት እዩ፣ ካብ በዚ ናይ ራድዮ ፈነወ ጥራይ ማለት እዩ። እዚ ኮይኑ ይረኽቦ ትርኢተይ ማለት እዩ። ዝበለጸ ብሓፈሻ ግን ትቕርብዎ መደብ ኩሉ ምስ ናይ ዮናታን ተተሓሒዙ ኩሉ ዝኸይድ መደባትኩም ብጣዕሚ ኣበር ዘይብሉ ጽቡቕ ኮይኑ እየ ዝረኽቦ ኣነ ብወገነይ ማለት እዩ። በዚ መንገዲ እዚ፣ በዚ ኣጋጣሚ እዚ ቀጽሉ ክብለኩም እየ ዝኽእል። የቐንየለይ። السلام عليكم راديو إرينا. أنا مكيل، أنا من ألمانيا. أنا رسالتي بيه لشعب إريتريا. ولا رسالتنا ميتة. ዲብ ጅወ ኤሪትርያ ልትወድኡ ለህሌኩም ኩሉ ንሰምዖ ህሌና። ወአዜማ ሕና ዲብ ካርጅ ለህሌና ሐተ እደ እንደ ገአና ከፈ ንብል ህሌና። ዲብ ካርጅ ከፈ ንብል ህሌና። ምን ከፌማ ወሐርማ ንገይስ ህሌና። ቀደም ንገይስ ህሌና ሕና። እንቱም ሄኒ ጽበጡ ጽበጡ ትብሉ ህሌኩም ዲብ ጅወ ኤሪትርያ። አዜ ኩሉ ኢሳያስ ለወዲ ለሀላ ጉዳይ ሚቱ ኩልና ነአምብሮ። ኢከሰርና። እንታይ ትመርሐና? አብሽር ልብሎ ከም ዓላ ያዕኒ ኩልና ሳምዓውን ሕና። መላኪን ሕና እብ ሽሂድ እድሪስ ሓምድ ዓዋተ ለብትብዳእ ሰውራ ሐር ኢነቀብልኒ። ሓምድ ዓዋተ ባረከልና እግልና። እሊ ንዳል እሊ 30 ሰነት እንደ ንመይት፣ እንደ ንቃትል፣ ምን ዐድና እንደ ንፈግር፣ ዐዶ ምን ዐድ እንደ አፍገርና፣ ዲብ እል ደረጀት እሊ በጽሐና። መላኪን ወይሰሬት መላኪን ናይና እንደ ናይናቱ ንብል ዐልና፣ መላኪን ናይና ኢኮኒ። እሊ ሰብ እሊ ሚቱ ሰኒ ነአምረሙ ህሌና። እንቱም ሓደ ኢደን ከም ትገብኡ ሰኒ ነአምር ሕና። ሕናማ ዲብ ካርጅ ለህሌና ሐተ እደ ገብአም ህሌና። ትርእዩ ህሌኩም ዲብ ኩሉ አካነት ዲብ መስትያት ቤትና ልግባእ፣ ዲብ ሬድዮ እሬና ልግባእ፣ ዲብ ቴሌቪዝዮን ናይ አሰና ልግባእ፣ እሊ ኩሉ አክባር ዲብኩም በጽሕ ሀላ። አዜማ ሕና ምስልኩም ህሌና፣ በዲርማ ምስልኩም ሕና፣ አብሽሩ፣ አብሽሩ። በዲር ህቱቱ ወሐር ሄነ ማይ ዓዳይ ሳቲቱ ለልትበሀል መሰል ሀላ። ናይ አቡና ወዑብና ምን እሊ ወሰርዴት እሊ ሰነት ሰኔት አበደን ኢንጸበርኒ። ረአያሞ ህሌና ለወድያ ለሀላ ውዳይ። በስ ናይና መጃል ናይና ሚት ንወድዩ ሰኒ አምራም ህሌና። በስ እንቱም አብሽሩ ምን ጅዋ፣ ሕናማ ህሌና ምን በራ፣ ሐተ ኢደ ምን በዲር እንደ ጋና እለ ዐድውና ዲብ ምግብና ለሀላ ምን ዐድ እግል ነፍግሩ ብና። ናይና ኢኮን፣ ኢሳያስ ናይና ኢኮን፣ ዮም ናይና ኢኮን፣ በዲርማ ናይና ኢኮን። በስ አብሽሩ፣ ሐተ ኢደ እንተ ገብአና ቀደም ንጊስ። ከምሰለ ገዲም ምናድል ለበለያ ሑሴን መሐመድ ዐሊ፣ ሸዐብ ኤሪትርያ ሰብር ውዴ፣ ዐውተ ክልትልበስ ቱ ዐድካ ተአቴ፣ ታሪክካ ኢበዴ ቤላ። ሰኒ ታሪክና ኢበዴኒ። ሐተ ኢደ ንግባእ። ሰላሙ ዐለይኩም ወረመዳን ከሪም። ሰነት መጽእ ሀሌት ዒድ አልፈጠራ እንሻላ ዲብ መዳይን ኤሪትርያ። ሰላሙ ዐለይኩም። ሄሎ ሬድዮ ኤረና፣ ኣነ ኢየሩሳሌም ሃይሉ ይበሃል፣ ካብ ኣዲስ ኣበባ እየ። ንዮናታን ኩሉ ግዜ፣ ኩሉ ግዜ፣ ኩሉ ግዜ እየ ድድውለሉ፣ ግን ምንም ዓይነት በቃ ናይ ኔትወርክ እንትን ኣይነበሮን። በቃ ሬድዮ ኤረና ብጣዕሚ እየ ኩሉ ግዜ እየ ድከታተሎ። ዮናታን ከዓ ብጣዕሚ፣ ብጣዕሚ እየ ድፈትዎ። ያው ከምኡን ቢንያምን ንፉዕ እዩ፣ ብጣዕሚ እየ ድፈትዎ። በቃ እንትንኩም ኩሉ ነገርኩም ደስ እዩ ዝብለኒ። በቃ ከም ዝቐጽልዎ እየ ድብለኩም። በቃ ብሽም ንኩሎም ግን ንኩሎም ናይ ቃልኣብ ደርፊ ከስምዐለይ ከዓ ትሕትና ይሓትት። ሰላም ኤሬና፣ ከመይ ትኾኑ ኣለኹም? ጥዕና ኩልኻትኩም፣ ዓብዪ ንእሽቶኹም፣ ኣወዳት ኣዋልድ ኩልኹም ሰላምን ቅሳነትን ክበኩም ነቲ ኩሉ ዝከኣሎ እግዚኣብሔር ሰላምታ ነቕርብ ኣለና፣ ጸሎትና ነቕርብ። ቀጺልና ንብሎ ኩልኹም ህዝቢ ኤርትራ መንእሰያት፣ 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 መንእሰያት ኣዮኹም፣ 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 እግዚኣብሔር ምሳኹም እዩ። ኣስላም ክስታን ሓቢርኩም እግዚኣብሔር ምሳኹም እዩ። ኩሉ ግዜ ንእግዚኣብሔር እንተ ደኣ ኣሚንካ ዓወት ኩሉ ምሳኻ እዩ። ኣነ ርጉምን ሕሱምን እየ፣ እግዚኣብሔር ግን ይኣምን እየ። እግዚኣብሔር ስለ ዝኣመንኩ 3 ዓመት ኢትዮጵያ ኣሲራህኒ፣ 3 ዓመት ሻዕብያ ኣሲራህኒ። ኩሉ ኣብ ስርሐይን ኣብ ስታይን ብሰላም ይነብር ኣለኹ። እዞም ዓበይቲ ዘለዉ ዓበይቲ ኢና ዝብሉ ግብሪ ናይ ኤርትራ ከይዛረቡ ሓቢኦም ትም ኢሎም፣ ሕጂ ኸዓ እልፊ ኣድጊ ኸዓ ተቐራሪቦም ከምዚ ኢና ከምዚ ኢና ዝብሉ መንእሰይ ኣስተባህለሎም ኢኻ። ኩላህና ኣስተባህለሎም። እዞም ኣለና ሕጂ ኣለና ዝብሉ ኣብዚ ነበሩ ነይሮም ሕጂ ዝብሉ ዘለዉ ከይምንዝዑኻ ልቢ ግበር። ፍቕርን ስኒትን ሓጎስን ምሳኻ ይኹን። ኩሉ ዓወት ምሳኻ እዩ። እግዚኣብሔር ዘይኣወዛ ትንፋስ፣ እግዚኣብሔር ዘይጸውዓ ትንፋስ ኣይትኸይድን እያ። እግዚኣብሔር ጥራሕ ምእማን ኣለኩም። እዚ ድምፂ ራድዮ ኤረና እዩ። መን ምዃንካ ነግረካ፣ ምስ መን ከም ትኸይድ ንገረኒ ይበሃል። ሰላምታ ኣይረሳዕናን። ዝኸበርክንን ዝኸበርኩምንን ኣሕዋት ኣባላት ሬድዮ ኤረና፣ ኩሉ ሰሰናይ ንዓኹም። ኣነ ሚካኤል እየ፣ ካብ ሃገረ ጀርመን እየ ዝብል ዘለኹ። መን ምዃንካ ክነግረካ፣ ምስ መን ከም ትኸይድ ንገረኒ ይበሃል። ኣነስ ምስ ህግደፍ እኸይድ ተደኣ ኢለ ኣኽጡፍ እየ ዝብል። ፎ! ምስ ህግደፍ ዝኸይድ ረሳሕ፣ ሓሳዊ፣ መደናገሪ፣ ዓማጺ፣ ናይ ክፍኣት ሃዋርያ ዝኾነ ምስ ህግደፍ እዩ ዝኸይድ። ደላይ ፍትሒ እንተ ደኣ ኮይኑ፣ ሰላም ዝደሊ እንተ ደኣ ኮይኑ፣ ንሓቂ ደው ዝበለ መን እዩ? እቲ ሓቀኛ ኤሪትራዊ። ኣብዚ ግዜ እዚ ንሪኦ ኣለና። ይኣክል፣ ኲኖ ይኣክል ከማን ይኸይድ ኣሎ። ምኽንያቱ ክፍኣት ናይ ህግደፍን ኣኽላባቱን ኣበይ ደረጃ በጺሑ ከም ዘሎ፣ ነዚኣ ሃገር ንምብትታን፣ ነዚኣ ሃገር እዚኣ ንምጽናት፣ ነዚኣ ሃገር እዚኣ ንምዕናው ዘካይድዎ ዘለዉ ክፍኣት ህግደፋውያንን ኣኽላባቱን ኩሉ ኤርትራዊ ዝርድኦ እዩ። ኤርትራዊ ኮይኑ ብኤርትራውነቱ ዝሕበንን ዝኾርዕን ሃገሩ ኣብ ከምዚ ደረጃ ክትወድቅ ክርእያ እንከሎ ዘይስምዖ ኤርትራዊ የለን። ተኣሲርና፣ ተታሒዝና፣ እንታይ ክንገብር፣ ብውሽጥና ነዲድና ዝብሉ እቲኦም ደገፍቲ ናይ ህግደፍ ዘለዉ፣ ንብረት ኣለኒ፣ ገንዘብ ኣለኒ ዝብል ልዕሊ ህይወት፣ ልዕሊ ሃገርን ማንም ዝዳረጎ ነገር የለን። ልዕሊ 100,000 ዝተሰውኡ ንብረቶም፣ ስድርኦም፣ ደቆም ገዲፎም ኣብ ሜዳ ወሪዶም ተሰዊኦም እዮም። ሕጂ ሓንቲ ስታንሳ ስሒካ፣ ክልተ ስታንሳ ስሒካ፣ ገንዘብ 1,000 ድዩ 2,000 ሚልዮን ኣቐሚጥካ ንምእንቲ ንብረትካ ክቃለስ ኢኻ ትብል እንተ ደኣ ኮንካ ሓደ ሰነፍ ኢኻ ንስኻ። ዜሮ። ህግደፍ ማለት ከዓኒ ኢሳያስ ማለት እዩ። ንዕንወት ናትኩም እናተበገሰ ገንዘብኩምን ገንዘብ ካልእን በሊዑ ኮፍ ኢሉ ዘሎ ድኽመት ናትኩም እዩ። ንሕና ንኢሳያስ ክሳብ ሕጂ ኣብ ደረጃ ዘብጻሕናዮ ንሕና ኤርትራውያን ኢና። ነንሕድሕድና ክንባላዕ፣ ወገን፣ ዓሌት፣ ሃይማኖት፣ ውድባት እናበልና ክሳብ ከምዚ ቅድሚ ሕጂ ዝበልኩኹም ቁርዲድ ኣለኹ እናበለ ምስ ቆርበት ምስ ተሸይጡ ከምኡ ንሽየጥ ኣለና። ንሕና ኤርትራውያን ሓድነትና ንደልድል። ንብረት ኣለኒ ተታሒዘ። ሕጂ ንኣብነት ኣብዚ ዘለናዮ ከተማ ኣብ ኑርንበርግ፣ ካብ ኑርንበርግ ኣነ ኣብ ኑርንበርግ ናይ ኣክል ኣስሚዕና ነርና ድምፂ። እቲኦም ምስ ህግደፍ ኣለና ዝብሉ ዝነበሩ ብታሕቲ ታሕቲ ዘይትግምቶም ሰባት ሓገዝ ናይ ክራይ ናይ ትራንስፖርቴሽን ሓጊዞም። እቲኦም ህግደፍ ትብሎም እዚኦም ስንሓና እዮም። እንታይ እዮም ምስዞም ዘይሕውዝ ዘለኩም? ገንዘብ 50 ኤሮ፣ 100 ኤሮ በል፣ ግን ክብረትካ ሃገርካ ስለ ዝኾነ ጠጠው በል ኣብ ጎኒ ህዝብኻ። ስለዚ ንሕና ኤሪትራውያን ክቡራት ስለ ዝኾንና፣ ክብሪ ስለ ዝስምዓና፣ ኩሉ ግዜ ንቕድሚት ንኸይድ። ዘረባ ኣብዚሕና ሬድዮ ኤሬና የቐንየልና። ቻው። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዝኸበርኩም ሰማዕትና፣ ናይ ሰዓት እዚ ፈነወና ቅድሚ ምዝዛሙ ዜና ደጊመ ከስማዕኩም። ከም መቐጸልታ ናይቲ ብደረጃ ዓለም ኤርትራውያን ዘካይድዎ ዘለዉ ምንቅስቓስ ጻውዒት ይኣክል፣ ኤርትራውያን ነበርቲ ፈረንሳ ብቐዳም 18 ጉንቦት ተኣኪቦም ውዒሎም። እቶም ካብ ዝተፈላለያ ከተማታት ፈረንሳ ናብ ፓሪስ ዝወሓዙ ኤርትራውያን፣ ብዘይካቲ ዘካየድዎ ናይ ይኣክል ጻውዒት፣ ብዛዕባ ህልው ኩነታት ሃገሮምን ህዝቦምን ንመጻኢ ክህልዎም ዝግባእ ሓያል ውዳበ፣ ምጥርናፍን ንጥፈታትን ብዝምልከት እውን ተመያይጦም። ኣብቲ ኣብ ሰዓታት ድሕሪ ቀትሪ ዝተኻየደ ምትእኽኻብ ኣብ ፈረንሳ ዝነብሩ ኤርትራውያን ደለይቲ ፍትሒ፣ ኣብ ህልው ኩነታት ሃገር ከምኡ ድማ ውዳበን ጥርናፈን ብዝምልከት ዝተፈላለየ ርእይቶታት ቀሪቡ። ኣብ ኤርትራ ን28 ዓመታት ገዚኡ ዘሎ መላኺ ንምእላይ፣ ሓያል ውዳበን ጥርናፈን ከም ዘድሊ ዝኣመኑ ኤርትራውያን ነበርቲ ፈረንሳ፣ ኣብቲ ኣስታት 3 ሰዓታት ዝወሰደ ናይ ዘተን ጻውዒት ይኣክልን ምትእኽኻቦም፣ ነፍሲ ወከፍ ከተማ ፈረንሳ ወከልታ ብምምራጽ ንዝሓየለ ምንቅስቓስ ክሰርሑ ተሰማሚዖም። ሓደ ካብ ወደብቲ ናይቲ ምትእኽኻብ ኣቶ ኣብርሃም እያሱ፣ እዚ ምንቅስቓስ ብቐንዱ ብመንእሰያት ዝተወደበ ብምዃኑ፣ መንእሰያት ንኹሉ እቲ ኣብ ኤርትራ ዴሞክራስያዊ ለውጢ ንምምጻእ ዝካየድ ዘሎ ውዳበታት ክርከብዎን ብሓላፍነት ክመርሕዎን ተላብዩ። ኣባላት ወደብቲ ናይቲ ምትእኽኻብ ዝኾኑ ካልኦት መንእሰያት ብወገኖም፣ ገዲም ተጋዳላይ ሓርነት ነበር ኣቶ ኣብርሃም እያሱን ብጾቱን ንኤርትራውያን ደለይቲ ለውጢ ኣብ ፈረንሳ ንምጥርናፍ ዘካየድዎ ጻዕርታት ብምምስጋን፣ መንእሰያት ነቲ ናይ ፈረንሳ ውዳበታት ንምምራሕ ሓላፍነትን ብቕዓትን ከም ዘለዎም ኣረጋጊጾም። ኣብቲ ኣጋጣሚ ንህልው ኩነታት ኤርትራን ተቐላቒሉ ዘሎ ንለውጢ ዝድርኽ ምንቅስቓሳትን ሂብዎ ዘሎ ተስፋን ዘንጸባርቑ ዝተፈላለዩ ግጥምታት ቀሪቦም። ኣብዚ እዋን እዚ ኣብ ኤርትራ ን28 ዓመታት ዝቕጽል ዘሎ ዘይፍትሓዊ ማእሰርቲ፣ ምግሃስ መሰል ደቂ ሰብ፣ ዘይትካላውን ዘይቅዋማውን ምሕደራ ብሓደ ሰብ ዝቖመ መንግስትን ከብቅዕ ዝጽውዕ ናይ ይኣክል ምንቅስቓስ ብሰፊሑ ይካየድ ከም ዘሎ ይፍለጥ። እዚ ናይ ይኣክል ምንቅስቓስ ብውልቀ ሰባት ዝተጀመረ ኮይኑ፣ ኣብዚ እዋን እዚ ብደረጃ ውዳቤታት ብእኩብ ብሰፊሑ ይቕጽል ኣሎ። ናይ ይኣክል ጻውዒት ኣብ ውሽጢ ኤርትራ እውን ጽልዋታት ፈጢሩ፣ መንእሰያት ኣብ መናድቕ ብምሕንጣጥን ወረቓቕቲ ብምልጣፍን ህይወት ኣሽሓት ዜጋታት ሓቒቑ ንዘሎ መላኺ ስርዓት ህግደፍ ይኣክል ይብሉ ከም ዘለዉ ዝተፈላለዩ ወገናት የመልክቱ። መንግስቲ ደቡብ ሱዳን ኣብ ዝተፈላለያ ሃገራት ተመዲቦም ዝጸንሑ 40 ዲፕሎማሰኛታት ካብ ስራሕ ከም ዝሰጎገ ኣፍሊጡ። ሚኒስትሪ ጉዳያት ወጻኢ እታ ሃገር ዝሓለፈ ሰሙን ኣብ ዘውጽኦ መግለጺ፣ እቶም ኣብ ኣሜሪካ፣ ብሪጣንያን ካልኦት ሃገራትን ተዋፊሮም ዝጸንሑ ዲፕሎማሰኛታት ክስጎጉ ዝወሰነሉ ምኽንያት፣ ካብ ኣዋርሕ ክሳብ ዓመታት ኣብ ግቡእ ስርሖም ክርከቡ ብዘይምኽኣሎም እዩ። እቶም ዲፕሎማሰኛታት ናብ ሃገሮም ክምለሱ ንዝቐረበሎም ጻውዒት እውን እወታዊ ምላሽ ስለ ዘይሃቡ፣ መንግስቲ ደቡብ ሱዳን ብእኩብ ናይ ምስጓጎም ስጉምቲ ከም ዝወሰደ እቲ መግለጺ የመልክት። ኣፈኛ ሚኒስትሪ ጉዳያት ወጻኢ ደቡብ ሱዳን ሚየን ማኮል ኣብ ዝሃቦ መብርሂ፣ ስም ዝርዝር ናይቶም ደሃይ ብዘይምግባሮም ተሰጒጎም ዘለዉ ዲፕሎማሰኛታት ናብ ህዝቢ ቃልዕ ኮይኑ ከም ዘሎ ኣፍሊጡ። ዝኸበርኩም ሰማዕትና፣ ናይ ሰዓት እዚ ሓፈሻዊ ትሕዝቶና ኣብዚ ተዛዚሙ ኣሎ። ስለ ምክትታልኩም ደጊምና ነመስግን። ሰላም።